እዚ ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሎሚ ሰንበት 8 ሰነ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ማራቶን ኣስመራ 2025 ብዓወት ኤርትራዊ ኣትሌት ደበሳይ ደሳለ ካብ ክለብ ደንደን ተዛዚሙ። ሃገራዊ ኮርፖሬሽን መድሕን ኤርትራ ኣብ 2024 ልዕሊ 92 ሚልዮን ናቕፋ መኽሰብ ከም ዘኻዕበተ ተገሊጹ። ኣብ ዞባ ዓንሰባ ንቕሓት ሕብረተሰብ ኣተሓሕዛን ኣተዓቓቕባን ፕላስቲካዊ ጓሓፋት ክብ ንምባል ክስራሕ እዩ። ኣብ ዜናታት ወጻኢ ብሪጣንያን ህንድን ኣንጻር ሽበራ ሓበራዊ ቃልሲ ንምክያድ ኣብ ዘኽእል መዳያት ተዘራሪበን። ሩዋንዳ ካብ ዞባ ውድብ ቁጠባዊ ማሕበረሰብ ሃገራት ማእከላይ ኣፍሪቃ ብወግዒ ከም ትወጽእ ኣፍሊጣ። ኣብ ሰሜናዊ ህንዲ ልዑል መጠን ዋዒ ተኸሲቱ ከም ዘሎ ጸብጻባት ሜትሮሎጂ እታ ሃገር ሓቢሮም። ዝርዝር ዜና። ሎሚ 8 ሰነ ኣብ ቀንዲ ጎደናታት ኣስመራ ዝተኻየደ ሓምሻይ ማራቶን ኣስመራ 2025 ብዓወት ኣትሌት ደበሳይ ደሳለ ካብ ክለብ ደንደን ሚኒስትሪ ምክልኻል ተዛዚሙ። ነዚ ኣትሌታት ዞባታት ማእከል፣ ደቡብን ጋሽ ባርካን፣ ኣትሌታት ክለብ ደንደን ሚኒስትሪ ምክልኻልን ናይ ውልቅን፣ ከምኡውን ካብ ኬንያ፣ ደቡብ ሱዳን፣ ኡጋንዳን ታንዛንያን ዝመጹ ኣትሌታት ዝተሳተፎ ውድድር፣ ኣትሌት ደበሳይ ብ2 ሰዓት 16 ካልኢትን 28 ንኡስ ካልኢትን እዩ ቀዳማይ ብምውጻእ ዘውዲ ደፊኡ። ኣብዚ ብሃገራዊ ፌደሬሽን ኣትሌቲክስ ኤርትራ ዝተወደበን ኣህጉራዊ መለክዒ ዘለዎን ብሓበራዊ ጉያ ዝፈለመ ማራቶን ኣስመራ 2025፣ ኣትሌት ናሆም ኤርምያስ ካብ ዞባ ጋሽ ባርካ ካልኣይ፣ ኣትሌት ደኒስ ኩስምባ ካብ ኬንያ ድማ ሳልሳይ ወጺኦም። ዕዉታት ማራቶን ኣስመራ 2025 በብደረጃኦም 12,000 ዶላር ሽልማት ተዓዲሎም። ጎኒ ጎኒ ማራቶን ኣስመራ ኣብ ዝተኻየደ ናይ 10,000 ሜትሮ ውድድር ጉያ ደቂ ኣንስትዮ ድማ፣ ቀዳመይቲ ኦሎምፒካዊት ኣትሌት ዶልሺ ተስፉ ካብ ክለብ ደንደን ሚኒስትሪ ምክልኻል፣ ካልኣይቲ ኦሎምፒካዊት ኣትሌት ራሄል ዳንኤል ካብ ዞባ ማእከል፣ ሳልሰይቲ ድማ ኣትሌት ዲያና ሻይ ካብ ዞባ ማእከል ብምዃን፣ ብጠቕላላ ልዕሊ 32,000 ናቕፋ ተሸሊመን። ኣብ ክልተ ምድባት ኣብ ዝተኻየደ ውድድር ፓራ ኦሎምፒክ ድማ፣ ኣብ ቀዳማይ ምድብ ተስፋ ህይወት ተኽለ፣ ስብሃቱን ከሰተን ድራር ዑቕባ ማርያምን፣ ኣብ ካልኣይ ምድብ ከኣ እብራሂም መሓመድ፣ ቴድሮስ ኣረጋይን ጴጥሮስ ሳሙኤልን ካብ ቀዳማይ ክሳብ ሳልሳይ ብምውጻእ ብድምር 13,000 ናቕፋ ተሸሊሞም። ኣብ መወዳእታ ማራቶን ኣስመራ 2025 ንምዕዋት ኣበርክቶን ዝገበሩ ኣካላት ወረቐት ምስክር ተዓዲሉ። ሃገራዊ ኮርፖሬሽን መድሕን ኤርትራ ትማሊ ኣብ ዘቃንዖ ስሩዕ ዓመታዊ ኣኼባኡ ኣብ 2024 ልዕሊ 92 ሚልዮን ናቕፋ መኽሰብ ከም ዘኻዕበተ፣ 91 ሚእታዊት ካብዚ ድማ ናብ ወነንቲ ብርኪ ክመቓራሕ ምዃኑ ገሊጹ። ጋዜጠኛ ሳሙኤል ሃብተሚካኤል ዘዳለዎ ዜናዊ ጸብጻብ እልልታ ሃብተማርያም ከተቕርቦ እያ። ሃገራዊ ኮርፖሬሽን መድሕን ኤርትራ ናይ ብርኪ ማሕበር ዝሓለፈ ዓመት 92.4 ሚልዮን ናቕፋ መኽሰብ ከም ዘኻዕበተ ኣብ ኣስመራ ሆቴል ኣስመራ ፓላስ ኣብ ዝተቓንዐ መበል 21 ስሩዕ ሓፈሻዊ ዓመታዊ ኣኼባ ወነንቲ ብርኪ ተሓቢሩ። ግዝያዊ ኣካያዲ ስራሕ ኣቶ ጳውሎስ ተኽለኣብ ኣብ ዘስምዖ ቃል፣ ኣብ 2024 ካብ ሓፈሻዊ መሸጣ ኣገልግሎት መድሕን 324 ሚልዮን ናቕፋ ኣታዊ ክርከብ ከሎ፣ ካብቲ ዝተረኽበ 92.4 ሚልዮን ናቕፋ መኽሰብ፣ 84.2 ሚልዮን ንወነንቲ ብርኪ ክመቓራሕ ብቦርድ ዳይሬክተራት ከም እተኣመመ ገሊጹ። ኣቦ ወንበር ቦርድ ዳይሬክተራት ኣቶ ገብረብርሃን ምሕረተኣብ ብወገኑ፣ ንኣገዳስነት ህላወ ብቑዕ ሃገራዊ ናይ መድሕን ትካልን ኣኼባ ወነንቲ ብርክን ብምጥቃስ፣ ኣብ 2024 ዋላ እኳ ሓፈሻዊ ኣታዊታት ትካል እንተዓበየ፣ ዘጋጠመ ሓደጋታት ካብ ናይ 2023 ዝዓቢ ክሳራታት ስለ ዘስዓበ፣ ኣብ ቴክኒካዊ ውጽኢት ጽልዋ ከም ዝፈጠረ ኣገንዚቡ። ብጉጅለ ዝእቶ ናይ ህይወት መድሕን ኣብ እቶት ትካል ከምኡውን ኣፍልጦ ሕብረተሰብ ኣብ መድሕን ንምዕባይ እወታዊ ኣበርክቶ ስለ ዘለዎ ክድፍኣሉ ምዃኑ ዘነጸረ ኣቶ ገብረብርሃን፣ ኣብዚ መዳይ እዚ ብዝተኻየደ ስራሕ ናይ ህይወት መድሕን ካብ ጃምላዊ እቶት ትካል 10 ሚእታዊት በጺሑ ከም ዘሎ ሓቢሩ። ወነንቲ ብርኪ ኣብ ዝቐረበ ጸብጻባት ድሕሪ ምዝታይ፣ ብልጫታት ትካል ክዕቀብ፣ ከምኡውን ስክፍታ ዝፈጥሩን ምሕደራዊ ምምሕያሻት ዝጠልቡን ሸነኻት ብዕቱብነት ክስርሓሎም ተላብዮም። ኣኼበኛታት ኣብ መወዳእታ፣ ንዝመጽእ ዓመታት እተገልግል ቦርድ ድሕሪ ምምራጽ፣ መበል 22 ስሩዕ ሓፈሻዊ ዓመታዊ ኣኼባ ወነንቲ ብርኪ ዝካየደሉ ዕለትን ቦታን ወሲኖም። ኣብ ዞባ ዓንሰባ ንቕሓት ሕብረተሰብ ኣብ ኣተሓሕዛን ኣተዓቓቕባን ፕላስቲካዊ ጓሓፋት ክብ ምባል ብኡ ዝስዕብ ብከላን ጥዕናዊ ጸገማትን ምግታእ ክስራሕ መዘኻኸሪ ቀሪቡ። ወኪል ኤሪና ሃብተ ገርጊስ ተስፋማርያም ዘዳለዎ ዜናዊ ጸብጻብ ዳናይት ገብረሂወት ክተቕርቦ እያ። ብደረጃ ዞባ ዓንሰባ ብ5 ሰነ ኣብ ከረን ኣብ ዝተገብረ ኣኼባ መዘኻኸሪ ቀሪቡ። ወኪል ክፍሊ ሕርሻን መሬትን ዞባ ዓንሰባ ኣቶ ገረመስቀል ተወልደ ኣብ ዘስምዖ ቃል፣ ሳዕቤናት ብከላ ፕላስቲክ ኣብ ኣከባቢ፣ ስነ ህይወታዊ ብዙሕነት፣ ጥዕናን ቁጠባን ንምውጋድ ዝውሰድ ስጉምትታት ውጽኢታዊ ንክኸውን፣ ንቕሓት ሕብረተሰብ ኣብ ምብራኽ ዘተኮረ ዝተዋሃደ ጻዕሪ ክዓዝዝ ኣተሓሳሲቡ። ኣብ መጀመርያ መበል 20 ክፍለ ዘመን ፕላስቲክ ብርቂ ምህዞ ኮይኑ ኣብ ዕዳጋታት ዓለም ሓድሽ ክስተት ከም ዝፈጠረ፣ ብዝነበሮ ጠለብ ድማ መተካእታ ናይ ካልኦት ኣቑሑ ክኸውን ግዜ ከም ዘይወሰደሉ ዝጠቐሰ ኣቶ ገረመስቀል፣ ንኽትጥቀመሉን ክትዕቅቦን ቀሊል፣ ምቹእን ፈኲስን ስለ ዝኾነ ተጠቃምነቱ ኣዝዩ ከም ዝዓበየ ኣነጺሩ። ናይ ሕክምና መሳርሒታት፣ ኤሌክትሪካዊ መሳርሒታት ከምኡውን ካብ ፕላስቲክ ዝስራሕ መትሓዚ መግብን መስተን ገለ ካብቶም ሓደገኛታት ጓሓፋት ምዃኖም ዝሓበረ ሓላፊ ጨንፈር ኣከባቢ መሃንድስ ተስፋማርያም ገብረሂወት ብወገኑ፣ ፕላስቲካዊ ጓሓፍ ብዘይካቲ ዘስዕቦ ብከላ፣ ምዕባስ መትረባት ፈሳሲ፣ ምግዕዛይ ኣከባቢ፣ ምድካይ ፍርያምነት ሓመድ፣ ብዓቢኡ ድማ ኣብ ሰብ ከምኡውን እንስሳታት ባሕርን መሬትን ከቢድ ጥዕናዊ ሃስያ ከም ዘውርድ ኣረዲኡ። ምሕደራ ጓሓፋትን ኣገባብ ኣተዓቓቕብኡን ንሓደ ኣካል ጥራሕ ዝግደፍ ዕማም ከም ዘይኮነ ጠቒሱ ድማ፣ ሓላፍነት ተራን ኩለን ትካላትን ሕብረተሰብን ከም ዝኾነ ኣገንዚቡ። ተሳተፍቲ ብወገኖም፣ ብሕጊ ዝተኸልከለ ፕላስቲክ ኣብ ዕዳጋ ይሽየጥ ስለ ዘሎ ኣራሚ ስጉምቲ ክውሰድ፣ ብከላ ምንጭታት ማይ ንምክልኻል ኣብ ሩባታት ምጓሓፍ ክውገድ፣ ምስ ኣከባቢ ዝሳነ መትሓዝን መዐቀብን ምትብባዕ፣ ፕላስቲካዊ ጓሓፋት ንምውጋድ ዝወጸ ሕጋጋት ኣብ ባይታ ብዕቱብ ክስራሓሉ፣ ከምኡውን ብዘይ ሕጊ ናብ ሃገር ዝኣቱ ፕላስቲክን ውጽኢት ፕላስቲክን ተሪር ቁጽጽር ክግበረሉ ዝብል ርእይቶታትን ለበዋታትን ኣመሓላሊፎም። ነበርቲ ምምሕዳራት ከባቢ ዓዲ ሸረታይን ዓዲ ብርኩትን ንኡስ ዞባ ዓዲ ዃላ፣ ከምኡውን ነበርቲ ምምሕዳር ከባቢ ዓዲ ዓጺዳ ንኡስ ዞባ ማይምነ ገንዘቦምን ጉልበቶምን ኣዋሂዶም ሕጽረት ቤት ትምህርቲ ንምቅላል ብዝወሰድዎ ተበግሶ ሸውዓተ ክፍልታት ሰሪሖም። ኣመሓደርቲ ምምሕዳር ከባቢ ኣብ ዝሃብዎ ሓበሬታ፣ እቲ ዝተወስደ ተበግሶን መስርሕ ምሃር ምስትምሃርን ብኣሉታ ክጸሉ ዝጸንሐ ሕጽረት መምሃሪ ክፍልታት ንምፍታሕ ዝዓለመ ኮይኑ፣ ህዝቢ ኣብ መስርሕ ህንጸት ንዘርኣዮ ተወፋይነት ሞጊሶም። ሓላፊ ትምህርቲ ንኡስ ዞባ ዓዲ ዃላ መምህር ተስፋይ ስብሃቱ ብወገኑ፣ ሳላ እቲ ዝተወስደ ተበግሶ ተምሃሮ ናይ ማእከላይ ደረጃ ትምህርቶም ንምቕጻል ነዊሕ ካብ ምጉዓዝ ድሒኖም ብቐረባ ትምህርቶም ዝከታተልሉ ባይታ ተፈጢሩ ከም ዘሎ ብምሕባር፣ እዚ ንተሳትፎ ደቂ ኣንስትዮ ብ47 ሚእታዊት ከም ዘዕበዮ ሓቢሩ። ወኪል ኣመሓዳሪ ንኡስ ዞባ ዓዲ ዃላ ኣቶ ተስፋይ ኣብርሃ ብግድኡ፣ ካልኦት ከባቢታት ተመሳሳሊ ስጉምቲ ብምውሳድ ጸገማተን ከቃልላ ተላብዩ። እዚ ከምዚ ኢሉ እንከሎ፣ ማይ ድማ ንኡስ ዞባ ዓረዛ ኣብ ህንጻ ቤት ጽሕፈት ጉምሩክ ተዋፊሮም ንዝዓዩ ዘለዉ ኣባላት ሓይልታት ምክልኻል ንምትብባዕ ብነበርቲ ዝተወደበ እንግዶት ተኻይዱ። ዝኸበርኩም ተዓዘብቲ፣ ስዕብ ዜናታት ወጻኢ እዩ። ደጊምና ንምክታልኩም ብኽብሪ ንዕድም። ዜና ወጻኢ። ብሪጣንያን ህንድን ኣንጻር ሽበራ ሓባራዊ ቃልሲ ንምክያድ ኣብ ዘኽእል መዳያት ተዘራሪበን። እዚ ዝተገልጸ ናብ ህንዲ ምብጻሕ ዝፈጸመ ሚኒስተር ጉዳያት ወጻኢ ብሪጣንያ ዴቪድ ላሚ ኣብ ከተማ ኒው ደልሂ ምስ ቀዳማይ ሚኒስተር ህንዲ ናሬንድራ ሞዲ ብዘካየድዎ ርክብ እዩ። ሚኒስተር ጉዳያት ወጻኢ ብሪጣንያ ነቲ ብ22 ሚያዝያ ኣብ ዞባ ካሽሚር ዝተፈጸመን ህይወት 28 ሰባት ዝቐዘፈን ሽበራዊ መጥቃዕቲ ብትሪ ብምኹናን፣ ህንዲ ኣንጻር ሽበራ ንትገብሮ ዘላ ቃልሲ ደገፍ ሃገሩ ከም ዘይፍለያ ገሊጹ። ክልቲኦም ወገናት ብተወሳኺ ኣብ ንግዲ፣ ወፍሪ፣ ምክልኻል፣ ጸጥታ፣ ቴክኖሎጂ፣ ምህዞን ጸዓትን ኣብ ዝርከብዎም ኣገደስቲ ዓውድታት ዝካየድ ምትሕብባር ንምድንፋዕ ንዘሎ ድልውነት ኣረጋጊጾም። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ሞዲን ሚኒስተር ላሚን ኣብ ዞባውን ዓለማውን ጉዳያት ከም እተመያየጡ ተሓቢሩ። ሚኒስተር ጉዳያት ወጻኢ ብሪጣንያ ዴቪድ ላሚ ዝሓለፈ ወርሒ ኣብ ፓኪስታን ተመሳሳሊ ምብጻሕ ከም ዝፈጸመ ዝዝከር እዩ። ሩዋንዳ ካብ ዞባ ውድብ ቁጠባዊ ማሕበረሰብ ሃገራት ማእከላይ ኣፍሪቃ ማለት ECCS ብወግዒ ከም ትወጽእ ኣፍሊጣ። መንግስቲ ሩዋንዳ ነዚ ዝገለጸ ድሕሪ እቲ ትማሊ 7 ሰነ ኣብ ኢኳቶርያል ጊኒ ዝተኻየደ መበል 26 ዋዕላ ዴሞክራሲያዊት ሪፐብሊክ ኮንጎን ብሩንድን ብዘቕረበኦ ተቃውሞ ሃገሩ ኣቦ ወንበርነት ናይቲ 11 ኣባላት ዝሓቖፈ ውድብ ከይትሕዝ ድሕሪ ምዕጋታ እዩ። ሚኒስትሪ ጉዳያት ወጻኢ ሩዋንዳ፣ እቲ ስጉምቲ ንመሰል ሃገሩ ዝጥሕስ ከም ዝኾነ ብምጥቃስ ኮኒንዎ ኣሎ። ኮንጎን ገለ መሻርኽታን ነቲ ዞባዊ ውድብ ከም መሳርሒ ይጥቀማሉ ከም ዘለዋ ዝጠቐሰ እቲ ሚኒስተር፣ ሃገሩ ምስ መሰረታዊ መትከላቱ ምስ ዘየኽብር ኣካል ክትጸንሕ ድሌት ከም ዘይብላ ሓቢሩ። ሩዋንዳ ነቲ ኣብ ልዕሊ ዒላማታት ሃገሩ መጥቃዕትታት ዘካየድ ዘሎ M23 ዝተባህለ ዕጡቕ ጉጅለ ደገፍ ከም ትገብር እዩ መንግስቲ ዲሞክራሲያዊት ሪፓብሊክ ኮንጎ ዝኸስስ። ይኹን እምበር፣ ሩዋንዳ ነዚ ክሲ እዚ ኣሉታዊ ምላሽ ክትህበሉ ጸኒሓ ኣላ። ኣብ 1980ታት ዝተመስረተ ዞባዊ ውድብ ቁጠባዊ ማሕበረሰብ ሃገራት ማእከላይ ኣፍሪቃ፣ ንኣንጎላ፣ ብሩንዲ፣ ካሜሮን፣ ሪፓብሊክ ማእከላይ ኣፍሪቃ፣ ኮንጎ፣ ጋቦን፣ ኢኳቶሪያል ጊኒ፣ ዲሞክራሲያዊት ሪፓብሊክ ኮንጎ፣ ሩዋንዳ፣ ከምኡውን ጫድን ሳኦ ቶመን ፕሪንቺፐን ዝሓቖፈ እዩ። ኣብ ሰሜናዊ ህንዲ ልዑል መጠን ዋዒ ተኸሲቱ ከም ዘሎ ጸብጻባት ሜትሮሎጂ እታ ሃገር ሓቢሮም። መሰረት እቶም ጸብጻባት፣ ኣብታ ሃገር መጠን ዋዒ ኣስታት 43 ዲግሪ ሴንቲግሬድ በጺሑ ኣሎ። እቲ ሕማቕ ኩነታት ኣየር ኣብ ህዝቢ ማሕበራዊ ጸገማት ፈጢሩ ከም ዘሎ እዩ ዝሕበር። እቲ መጠን ዋዒ ኣብ ዝቕጽል ኣርባዕተ መዓልታት ናብ 44 ዲግሪ ሴንቲግሬድ ክድይብ ከም ዝኽእል ክኢላታት ሜትሮሎጂ ህንዲ ኣጠንቂቖም ኣለዉ። ህንዲ ብሳዕቤናት ክሊማዊ ምዝባል ብተደጋጋምን ብዝኸበደን ካብ ዝጥቅዓ ሃገራት ኤውሮጳ ምዃና ይጥቀስ። ጋቦን ምስ ኤውሮጳዊ ሕብረት ካብ ዝጸንሓን ልዕሊ 18 ዓመት ዝቐጸለ ስምምዕ ምግፋፍ ዓሳ ከም ዝሰሓበት ብወግዒ ኣፍሊጣ። መንግስቲ ጋቦን ነዚ ስጉምቲ ዝወሰደ ካብቲ ስምምዕ ኣብ ዝርከብ መኽሰብ ምዕሩይነት ከም ዘይጸንሐ ብምግላጽ እዩ። እቲ ኣብ 2007 ዝተበጽሐ ስምምዕ መራኽብ ኤውሮጳዊ ሕብረት ኣብ ማያት ጋቦን ዓሳታት ክገፋ ዝኽእል ኮይኑ፣ ኣምሳይኡ እቲ ሕብረት ንጽላት ዓሳ ጋቦን ፋይናንሳዊ ደገፍ ክገብር ዝዓለመ እዩ ነይሩ። ይኹን እምበር፣ ፕረዚደንት ጋቦን ብሪስ ክሎቴር ሃገሩ ካብቲ ስምምዕ ትረኽቦ ዝጸንሐት መኽሰብ ምስቲ ናይ ኤውሮጳ ሕብረት ክነጻጸር እንከሎ ናይ ሰማይን መሬትን ፍልልይ ከም ዘለዎ እዩ ሓቢሩ። መንግስቲ ጋቦን ኣብ ወግዓዊ መግለጺኡ ናይ ውሽጢ ሃገር ዓቕሚ ምምስራሕ ዓሳ ንምዕባል ድሌት ከም ዘለዎ ሓቢሩ ኣሎ። ጋቦን ካብ 2029 ጀሚራ ሰደድ ዘይተመስርሐ ማዕድን ማንጋነዝ ደው ከም ተብሎ ኣብ ዝሓለፈ መዓልታት ምሕባሩ ዝዝከር እዩ። ሰራዊት ሩስያ ኣብ 6 ሰነ ንኢንዱስትሪ ምክልኻል ዩክሬን ዒላማ ዝገበረ ሰፊሕ መጥቃዕቲ ከም ዘካየደ ሓቢሩ። እቲ ብናይ ነዊሕ ርሕቀት ሚሳይላትን ልዕሊ 50 ሰብ ኣልቦ ነፈርትን ዝተኻየደ መጥቃዕቲ መልሰ ግብሪ ናይቲ ኣብ ዝሓለፈ ሳልስቲ ብዩክሬን ዝተፈጸመ ሽበራዊ ተግባራት ከም ዝኾነ ሚኒስትሪ ምክልኻል ሩስያ ገሊጹ። እቲ መጥቃዕቲ ኣብ ምፍራይን ጽገናን ኣጽዋርን ወታደራዊ ንዋትን ዩክሬን ዝነጥፋ ትካላት፣ ማእከላት ስልጠና በረራ፣ ከምኡውን መኽዘናት ኣጽዋርን ወታደራዊ መሳርሒታትን ዒላማ ዝገበረ ምንባሩ ዝሓበረ እቲ ሚኒስትሪ፣ ዒላማኡ ብግቡእ ከም ዝወቕዐ ሓቢሩ። በቲ መጥቃዕቲ ብውሕዱ ሰለስተ ሰባት ክሞቱ እንከለዉ፣ 21 ከም ዝቖሰሉ ሰበ ስልጣን ዩክሬን ሓቢሮም ኣለዉ። ሰራዊት ዩክሬን ኣብ ዝሓለፈ ሳልስቲ ኣብ ልዕሊ ሓያሎ መዓስከራት ኣየር ሩስያ ናይ ሰብ ኣልቦ ነፈርቲ መጥቃዕቲ ብምክያድ፣ ኒክሌሳዊ ኣጽዋር ክስከማ ኣብ ልዕሊ ዝኽእላ ልዕሊ 40 ነፈርቲ ዕንወት ከም ዘውረደ እዩ ክግለጽ ጸኒሑ። መንግስቲ ሩስያ ሰራዊቱ ብዩክሬን ዝፍጸም ዝኾነ ይኹን ሽበራዊ መጥቃዕትታትን ተኹታኺ ንጥፈታትን ሰፊሕ መልሰ ግብሪ ምሃብ ከም ዝቕጽል እዩ ተደጋጋሚ ዝሕብር ዘሎ። ካብ ዓርሞሽሽ ኩባንያታት ቴክኖሎጂ ዓለምና ብቐጥታን ተዘዋዋርን ዝወጽእ መጠን ትፋእ ካርቦን ዳይኦክሳይድ ካብ 2020 ክሳብ 2023 ኣብ ዝነበረ ግዜ ብማእኸላይ ገምጋም ብ150 ሚእታዊት ከም ዝወሰኸ ሓድሽ ጸብጻብ ውድብ ሕቡራት ሃገራት ኣነጺሩ። መሰረት ጸብጻብ መጠን ትፋእ በከልቲ ጋዛት ኩባንያ ኣማዞን ብ182 ሚእታዊት፣ ኩባንያ ማይክሮሶፍት ብ155 ሚእታዊት፣ ኩባንያ ሜታ ብ145 ሚእታዊት፣ ኩባንያ ጉግል ድማ ብ138 ሚእታዊት ዕቤት ከም ዘመዝገበ ተሓቢሩ። እዚ ተርእዮ ኣብ ዲጂታላዊ ምህዞታት ብዝረአ ዘሎ ቅልጡፍ ምዕባሌታት ብሓፈሻ ተጠቃምነት ሰብ ኣልቦ ሰብ ሰርሖ ብልሒ ማለት AI ዝጠልቦ ልዑል ሓይሊ ኤሌክትሪክ ድማ ብፍላይ ዝሰዓበ ከም ዝኾነ እዩ ዝሕበር ዘሎ። ኣብ ሰብ ሰርሖ ብልሒ ዝግበር ወፍሪ እናዓበየ ይኸይድ ምስ ምህላው ድማ መጠን ትፋእ ካርቦን ኣብ ዓመት ክሳብ 102.6 ሚልዮን ቶን ክበጽሕ ምዃኑ እቲ ጸብጻብ ይሕብር። ትፋእ በከልቲ ጋዛት ካብ ቀንዲ ጠንቅታት ክሊማዊ ነውጺ ዓለምና ምዃኑ ይጥቀስ። ቀዳማይ ሚኒስተር ኢጣልያ ጆርጂያ ሜሎኒን ፕረዚደንት ኣርጀንቲና ሃቪየር ሚለይን ብ6 ሰነ ክልተኣዊ ዝምድና ንምሕያል ዝዓለመ ካብ 2025 ክሳብ 2030 ዝርጋሕ ውጥን ስራሕ ኣጽዲቖም። እቲ ኣብ ከተማ ሮማ ዝጸደቐ ውጥን ኣብ ጸዓት፣ ትሕተ ቅርጺ፣ ኣገደስቲ ጥረ ነገራት፣ ኣቪዬሽን፣ ህዋን ቱሪዝምን ሓዊሱ ብዝተፈላለዩ ዓውድታት ዝካየድ ምትሕብባር ንምዕባይ ባይታ ዘጣጥሕ እዩ። ብተወሳኺ ውዱብ ገበንን ዘይሕጋዊ ምስግጋር ዕጸ ፋርስን ንምምካት፣ ከምኡውን ጸጥታውን ፍርዳውን ምትሕብባር ንምሕያል ከም ዘጠቓልል እዩ ዝሕበር ዘሎ። ትግባረ ናይቲ ስምምዕ ብመንገዲ ሚኒስትርታት ጉዳያት ወጻኢ ከም ዝፍጸም ሰበ ስልጣን ክልቲኤን ሃገራት ኣነጺሮም። እዚ ከምዚ ኢሉ እንከሎ፣ ቀዳመይቲ ሚኒስተር ጆርጂያ ሜሎኒን ፕረዚደንት ሃቪየር ሚለይንን ንኣስታት 2 ሰዓታት ኣብ ዘካየድዎ ርክብ፣ ኣብ ሓባራዊ ክብርታትን ዓሚቕ ባህላዊ ምትእስሳርን ዝተመርኮሰ ሽርክነት ንምድልዳል ከም እተዘራረቡ መንግስቲ ኢጣልያ ኣብ ዘውጽኦ መግለጺ ሓቢሩ። መሰረት መግለጺ ክልቲኦም መራሕቲ ኣብ መንጎ ኤውሮጳዊ ሕብረትን ንግዳዊ ውድብ ደቡብ ኣሜሪካን ዝያዳ ምትሕብባር ክህሉ ከም ዝድግፉ ተነጺሩ። ኣብ ሰሜናዊ ቺለ 6.4 ሬክተር ዝዓቐኑ ምንቅጥቃጥ ምድሪ ከም ተኸስተ ተቓሊሑ። በቲ ብ6 ሰነ ዘጋጠመ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ኣብ ትሕተ ቅርጺ ግና መጠናዊ ዕንወት ከም ዝሰዓበ ተገሊጹ። ብዘይካዚ ኣገልግሎት ሓይሊ ኤሌክትሪክ ናይ ልዕሊ 20,000 ስድራ ቤታት ከም እተቋረጸ ተፈሊጡ ኣሎ። እቲ ኣብ 76 ኪሎ ሜትር መዓሙቕ ዘጋጠመ ሓደጋ ኣብ ሓያሎ ከባቢታት ቺለ ከም ተሰምዐ ተሓቢሩ። ክኢላታት ስነ ምድሪ ቺለ እቲ ምንቅጥቃጥ ሓደጋ ሱናሚ ክስዕብ ዘሎ ተኽእሎ ትሑት ምዃኑ ገሊጾም። ቺለ ብሓደጋታት ምንቅጥቃጥ ምድሪ ብተደጋጋሚ ኣብ ዝጥቃዕ ጂኦግራፊያዊ ከባቢታት ከም እትርከብ እዩ ዝሕበር። ዜናታት ንምዝዛም ኣርእስታት ዜና ክደግመልኩም። ማራቶን ኣስመራ 2025 ብዓወት ኤርትራዊ ኣትሌት ደበሳይ ደሳለ ካብ ክለብ ደንደን ተዛዚሙ። ሃገራዊ ኮርፖሬሽን መድሕን ኤርትራ ኣብ 2024 ልዕሊ 92 ሚልዮን ናቕፋ መኽሰብ ከም ዘኻዕበ ተገሊጹ። ኣብ ዞባ ዓንሰባ ንቕሓት ሕብረተሰብ ኣብ ኣተሓሕዛን ኣተዓቓቕባን ፕላስቲካዊ ጓሓፋት ክብ ንምባል ክስራሕ እዩ። ብሪጣንያን ህንድን ኣንጻር ሽበራ ሓባራዊ ቃልሲ ንምክያድ ኣብ ዘኽእል መዳያት ተዘራሪበን። ሩዋንዳ ካብ ዞባ ውድብ ቁጠባዊ ማሕበረሰብ ሃገራት ማእከላይ ኣፍሪቃ ብወግዒ ከም ትወጽእ ኣፍሊጣ። ኣብ ሰሜናዊ ህንዲ ልዑል መጠን ዋዒ ተኸሲቱ ከም ዘሎ ጸብጻባት ሜትሮሎጂ እታ ሃገር ሓቢሮም። ባርከ ዝኸበርኩም ተዓዘብቲ፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ምስ ዝተረፉ መደባትና ንሓድገኩም ብወገንና ብሩኽ ምሸት።